ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ሎሚ እውን ንኹልና ትጠቕመና እያ ዝበልኩ ኣርእስቲ ሒዘ ቀሪበ ኣለኹ። ናይ ሎሚ ኣርእስትና እምበኣር ብዛዕባ መንነት ዝትንክፍ እዩ ክኸውን። ኣብዚ ሕጂ ተፈጢሩ ዘሎ ኩነታት መብዛሕትና ኤርትራውያን ብመንነትና ኣዚና ኣብ ንስከፈሉ ደረጃ በጺሕና ኣለና። ቀደም ከምዚ ነበረ መንነት ናይ ኤርትራዊ ወይ ኤርትራውያን ክንብል ከለና ከምዚ ዓይነት ይስምዓና ከምዘይነበረ ርግጸኛ እየ። ኣብዚ ዝሓለፈ 20 ዓመት ዝተኻየደ ዝተፈላለየ ምብራስ ናይ መንነትና፣ ስደት ድማ መሊሱ ኣብ ዝሓየለሉ ግዜ ኣብ ዝኾነ ቦታ ክትዋረድን ክትጭነቕን ክትሳቐን ከለኻ እቲ መንነትካ ትጸልኣሉ መድረኽ ብዙሕ ግዜ ይደፋፍኣካ እዩ። ስለዚ ነዚ ሕጂ ዘሎ ኩነታት ተጠቂምና ብመንነትና ክንሓፍርን ክንጽየፍን ወይ ካብ መንነትና ክንሃድም ኣይግባእን። ነዚ ስለምንታይ ካብ መንነትና ክንሃድም ከም ዘይግባኣና፣ እንተሃዲምና ድማ እንታይ ሳዕቤን ከም ዘለዎ፣ ኣብ ህይወትና እንታይ ጸገም ከምጽኣልና ከም ዝኽእል፣ ወይ በንጻሩ እንታይ እንታይ ዘኹርዕ ክፋል ኣብ መንነትና ከም ዘለና ሓንቲ ሕጽር ዝበለት ቪድዮ ንሎሚ ቀሪበ ኣለኹ እሞ ናብኣ ገጽና ክንከይድ። ስለዚ ኣርእስቲ ናይ ትምህርትና ናይ ሎሚ "Respect your identity, learn from your history" እያ ትብል። መንነትና፣ መንነትኩም ከተኽብርዎን ከነኽብሮን ኣለና፣ ካብ ሕሉፍ ታሪኽና ድማ ክንመሃር ኣለና። ስለምንታይ? መንነት ናይ ሓደ ህዝቢ ካብቲ ዝሓለፎ ታሪኽ ዝመጽእ፣ ካብኡ እናተወራረሰ ዝመጽእ ስለ ዝኾነ። ስለዚ ኣዝዩ ዘኹርዕን ዘሐጉስን ዘሐብንን ታሪኽ ነይሩናሲ፣ ኣብ ውሽጢ ሓጺር ግዜ መንነትና ኣብኒና ወይ ብመንነትና ክንጽየፍን ክንሓፍርንሲ ኣይግባእን። ስለምንታይ ብመንነትና ክንኮርዕ ከም ዘለና ኣብዛ ትምህርቲ እዚኣ ሽዱሽተ ነጥብታት ቀሪበ ኣለኹ። ቀዳመይቲ ክንጅምር። እታ ቀዳመይቲ ነጥቢ ብመንነትና ክንኮርዓሉን ክንሕበነሉን ዘለና፣ we have a victorious history። ኣዝዩ ዕዉት ዝኾነ ታሪኽ ስለ ዘለና። ንሕና ምልስ ኢልና ናይ 30 ዓመት ኲናት ናይ ሃገርና ወይ ንሰላም ኢልና ዝተቓለስናዮ ቃልሲ ክንዝክር ከለና፣ ኣንጻር ኩሉ ባዕዳዊ ሓይልታት፣ ኣንጻር ኣሜሪካ ትድግፎ ዝነበረት ስርዓት ደርግ፣ ኣንጻር እቲ ብራሻ ክሳብ ዓንቀሩ ዝዕጠቕ ዝነበረ ሰራዊት፣ ኣንጻር እቲ ጎብለል ናይ ቀርኒ ኣፍሪቃ ተባሂሉ ኣብ ኣፍሪቃ እውን ዝወዳደሮ ሓይሊ ዘይነበሮ፣ ኣንጻር ስርዓት መንግስቱ ሃይለማርያም ብዘይ ናይ እንኮ ሓገዝ፣ ብናይ ህዝቢ ሓገዝን ብናይ ህዝቢ ድሌትን ጥራይ ተቓሊስና ስለ ዝተዓወትና፣ እዚ ኣብዚ ሓጺር ግዜ ክሃስስ ዝግብኦ ታሪኽ ኣይኮነን። ምናልባት እዚኦም ሕጂ ዘለና ወለዶ ኣብኡ ብዙሕ ዘይተሳተፍና ክፋል ስለ ዘለና ኣቃሊልና ክንሪኦ ንኽእል ኢና። ቀሊል ታሪኽ ግን ኣይኮነን እዚ። ኣዝዩ ዓቢ ጅግንነት። ምናልባት ኤርትራ እዚኣ ስለ ዘይሃብተመት እምበር ታሪኽናሲ ኣብ ፍሉይ ቮልዩምስ ክዝረበሉ፣ ኣብ ፍሉይ ቤት መዘክራት ክቕመጥ ዝግብኦ ታሪኽ እዩ። ምኽንያቱ ከምዚ ናይ ታሪኽ ናይ ኤርትራ፣ ናይ እስራኤል ታሪኽ ንኣብነት እንተሪእና ኣንጻር ኩሉ ኣዝዩ ዓብላሊ ዝኾነ ውጽኢት ስለ ዘርኣየት ኣብቲ ግዜኣ ክሳብ ሕጂ ብታሪኻ ኩሉ ሰብ እዩ ዝግረም። ካብ ናቶም ዘይስንፍ እስራኤል ግዳ ክንደይ በላሕትን ክንደይ ናይ ደገ ረቂቕ ዝኾነ ቴክኖሎጂን ዝነበሮም፣ ንሕና ግዳ እንታይ ነይርና? ካብ ዚሮ ተበጊስና እቲ ንሕና ክንገብሮ ዝኸኣልና ዓወት ብቐሊሉ ክግመት ዝኽእል ነገር ኣይኮነን። ኣዝዩ ዓቢ ነገር እዩ። ስለዚ ነዚ ነገር እዚ ክንርስዖ የብልናን። እዚ ኸኣ ብሓጺንን ብገለን ዝመጸ ኣይኮነን። በቲ ኣዝዩ ተባዕ ዝኾነ ህዝቢ ኤርትራ ኩሉ ሰበይቱን ሰብኣዩን ወዱን ጓሉን ብሓደ ሓፍ ኢሉ ነቲ ዘይከኣል ብናይ ዝኾነ ይኹን ዴፊኒሽንስ ዘይከኣል ዝነበረ ከም ዝከኣል ዝገበረ ሕብረተሰብ ስለ ዝኾነ ክንኮርዕን ብመንነትና ኣፍ ልብና ክንነፍሕ ዝግብኣና ሰባት፣ ክንዕበ ዘለና ሰባት ይብል ኣለኹን፣ ክንጥንቀቕ ኣለና ኣብዚኣ። ብመንነትካ ምኹራዕን ትዕቢትን ነንበይኑ እዩ። ኣብ ገለ ክፋል ናይ ታሪኽና በቲ ኩርዓትና ዓዊርና ትዕቢት ኣድሂቡልና ነይሩ እዩ። እዚ ኸኣ ጌጋ እዩ። መን ካብ መን እዩ ክዕበ? ግን ብታሪኽና ብመንነትና ልዕሊ ማንም ክንኮርዕን ክንሕበንን ይግብኣና፣ ወላ እኳ ኣብዚ ዘለናዮ መድረኽ እንተሃለና ማለት እዩ። ካልኣይ፣ ኣብቲ ንገብሮ ዝነበርና ቃልሲ we believed in ourselves but no one። መብዛሕትኡ ግዜ እቲ ኩሉ ቃልሲ እንተሪእናዮ ብህዝብን እቲ ምንቅስቃስን እቲ ቃልሲ ዝቃለስ ዝነበረ መንእሰይን እቲ ህዝብን ብሓደ ብምዃን ሓይሉ ኣብ ህዝቡ ዝኣመነ ምንቅስቃስ እዩ ነይሩ። ሕጂ እውን ልክዕ ከምቲ ሽዑ ኣብ ህዝብና ኣብ ነብስና ክንኣምን ተኽኢልና ጥራይ ኢና እቲ ንደልዮ ለውጢ ክንበጽሖ ንኽእል። ኩሉ ዘድሊ ቁጠባዊ ድዩ ፖለቲካዊ ድዩ ናይ ኩሉ ዓይነት ለውጢ ኣብ ነብስና፣ ኣብ ህዝብና፣ ኣብ ንሓድሕድና ከምቲ ቀደም ክንኣምን እንተኽኢልና። ቅድሚ 20 ዓመት ዝገበርናዮ፣ ቅድሚ 30 ዓመት ዝገበርናዮ ታሪኽሲ ክርሳዕ ኣይግባእን። ካብኡ ተበጊስና ኩሉ እቲ ሕጂ ክንገብሮ እንደሊ እውን ኣብኡ ከነመርኩሶ ይግባእ። ስለዚ እቲ ናትና ኣዝዩ ጎብለል ዝኾነ ታሪኽ፣ ብናትካ ቅልፅም ዘይከኣል ነገር ከም ዝከኣል ዝገብር ዝነበረ ታሪክ ብሃገርና ኣብ ካልእ ክፋል ናይ ህይወትና እውን ክንደግሞ ተራእዩ እዩ። ንኣብነት ቁፅሪ 2 ተወሲድና we are flexible and adjustable። ዝበዝሐ ህዝቢ ኤርትራ በዚ ሕጂ ኣጋጢሙ ዘሎ ኩነታት እንታይ ክገብር ነይሩ? ኢድ ሂቡ በቃ ተስፍኡ ቆሪፁ ክጠፍእ ነይርዎ። በቃ ወላ ሓንቲ ክገብር ኣይምኽኣለን። ምኽንያቱ ኣዝዩ ረቂቕ ዝኾነ ሲስተማቲካሊ ምጥፋእ ናይ ሕብረተሰብ ጭቆናን ስለ ዘሎ ኣብቲ ዓድና። እንታይ ግን ጌርና? ብዝተኻእለ መጠን ፋሕተርተር ኢሉ እቲ ህዝቢ ገሊኡ ብሓዊ ሰጊሩ፣ ገሊኡ ብባሕሪ ሰጊሩ፣ ገሊኡ ብገለ ገይሩ ነታ ናይ ውልቁ ናፅነት ክረክብ ክኢሉ። ከምኡ ክንገብር ፅቡቕ ይብል ኣለኹን፣ ጌጋ እዩ። ወዲ ሰብን እንስሳን ሓደ ባህሪ ኣለዎ። እንስሳ መግቢ ተስኢኑ መግቢ ኣብ ዝሸተቶ እዩ ዝኸይድ። ወዲ ሰብ ድማ ክፋል ናይ እንስሳታት ስለ ዝኾነ እንድሕር ኣብቲ ዘለዎ ተዘይጥዕሞ ናይ ግድን እዩ ክኸይድ። ኤርትራውያን ጥራይ ኣይኮኑን ዝገብርዎ። ስለዚ የስ ተቓሊስና ነቲ ዘሎ ነገር ክንቅይሮ ነይርና። ኣብኡ 100 ካብ 100 ተኣማመነ። ኣይተኻለን፣ ብሕጂ እውን ክከኣል እዩ፣ ማይ ኣይሓለፎን። ብዝኾነ ግን መብዛሕትኡ ኤርትራ ኣብ እግሩ ዝወሰዶ ተሰዲዱ። እንታይ ማለት እዩ? ንስደት ኢሉ ዝተቐረበ ሕብረተሰብ ኣይኮነን። ሓደ ቋንቋታት ናይ ከባቢኡ ብዛዕባ ጂኦግራፍ ፀቢብ ኣተሓሳስባ ዝነበሮ ብዙሕ ዘይፈልጥ ዝነበረ ሕብረተሰብ እዩ። ስለዚ ገሊኡ ንየማን ገሊኡ ንፀጋም ክስደድ ከሎ ኣብቲ ዝኸዶ ዘሎ ዓዲ ዝኾነ ይኹን ኣድቫንቴጅስ ወይ ዝኾነ ዓይነት ክእለት የብሉን። እንታይ ማለት እዩ እዚ? ተገዲዱ ዝስደድ ዘሎ ሰብ ኩሉ ግዜ ኣብቲ ዝኸዶ ዘሎ ንክዕወት ዘለዎ ተኽእሎ ፀቢብ እዩ። ግን ዋላ 1000 ግዜ ኣብቲ ዝፀበበ ቦታታት እውን እንተኾነ ኤርትራውያን ዋላ እኳ ኩልና እንተዘይኮና ብዙሓት ካባና ፍሉይ ዓወት ከርእዩ ብፍሉይ ክዕወቱ ብዙሕ ግዜ ርኢና ኢና። ኣብ ካልእ ከይከድና ኣብ ሱዳን ምስ ከድና እንታይ ዓይነት ቁጠባ ይግበር ነይሩ? ኣብ ኢትዮጵያ ኣብ ሽረ ዝበሃል ቦታ መጀመርያ ኣብቲ ሽመልባ ዝበሃል ካምፕ ምስ ሰደድዎም ኣብ ሓደ ገጠር እዮም መዲቦሞም። ኣብቲ ገጠር ተመዲቦም ከለዉ እታ ገጠር ንሶም ዝነበርዋ ካብታ ከተማ ሽረ ዘይስንፍ ቁጠባዊ ዕቤት ኣብ ሓፂር ግዜ ኣርእያ። እዚ ከዓ እንታይ እዩ ዘርኢ? ኤርትራዊ ኣብ ዝኸዶ ናይ ምስራሕ፣ ናይ ምምዕባል፣ ናይ ምፍጣር ክእለት ከም ዘሎ። ነዚ ግን ፈፂምና ብዙሕ ግዜ ከምዚ ሓንቲ ዘይብቅዓት ዘይብልና ከምዚ ኩሉ ግዜ ንስደት ጥራይ ዝተፈላለዩ ሰባት ውራይ ኢሎም ዝገብርዎ ፕሮፓጋንዳ እዩ ክንቅበሎ የብልና። ሓደ መንነት ናይ ሕብረተሰብ ከተህስሶ ወይ ከተጥፍኦ እንተኮይንካ ብዝተፈላለየ ስትራተጂ ኢኻ ተጥቅዖ። ገሊኡ ሓቂ ክመስል ይኽእል እዩ። ስለዚ ክንህመል የብልናን። መንነትና ኩሉ ግዜ ዘኹርዕ መንነት ኣለና። ዋላ ክንስደድ ከለና እውን ብዙሕ ግዜ ንሪኦ ነርና። ኣብ ሱዳን ድሕሪ ከድና መብዛሕትኡ ግዜ ኣብ ስራሕ ኣብቲ ዘለናዮ ዝበዛሕና ዓረብ ኣይንዛረብን ኢና ነርና። ዓረብ ኣይንዛረብን ኢና። ብዙሓት ካብኡ ምስቲ ሃይማኖት እውን 100 ካብ 100 ፊት ኣይኮናን ነርና። እንታይ ግን ንገብር ነርና? መብዛሕትና ሰሪሕና ቁጠባዊ ዕቤት ነርኢ ነርና። ክንደይ ካብኡ ሰሪሖም ናብቲ ዝደለይዎ ዕላማታት ዝበፅሑ ውሑዳት ኣይኮኑን። ብቁጠባ ዝሃብቶም ኣብኡ ውሑዳት ኣይኮኑን። ስለዚ ኣብቲ ዝኸድናዮ ዓዲ ኢንትግሬት ኣብ ምግባር ቀለልቲ ሰባት ኣይኮናን። ዚሮ ናይ ኢንትግሬሽን ሓገዝ እናተገበረልና ከሎ እምበሺ ዲስክሪሚኔት እናኾንና ከለና ካብ ኩሉ ፀጋታት ክልእዎም ኣውፅዎም እናተባሃልና ከለና ብመንገዲ ብዓይኒ መርፍእ እናሓለፍና እውን ክንነብርን ክንዓብን ናብቲ ዝደለናዮ ንበፅሕን ዝነበርና ሕብረተሰብ ኢና። ስለዚ እዚ ዋላ ኣብቲ ዝፀንከረ ቦታ እውን ስለ ዘመስከርናዮ ክንሕበነሉ ዘለና ኣዝዩ ረቂቕ ዝኾነ ኣተሓሳስባ ዘለዎ ሕብረተሰብ ምዃኑ ከዘኻኽር ይፈቱ። ስለዚ ኣብቲ ቋንቋ ዘይንኽእለሉ፣ መብዛሕትኡ ሰብ ቋንቋ ዘይክእለሉ፣ ምስቲ ሕብረተሰብ ክኸደሉ ኣብ ዘይክእለሉ ኢዱ እዩ ዝህብ። ኢድና ኢድ ምሃብ ኣባና የለን። ልክዕ ከምታ ኣብቲ ሰውራና ናፅነትና ኢድና ከይሃብና ተቓሊስና ዘይከኣል ዝነበረ ዝከኣል ንገብሮ ዝነበርና ብውልቅና ድማ ኣብቲ ንኸዶ ዝነበርና ፈፂሙ ንዓና ዝፃባእ ኩነታት ኣየር ድዩ እቲ ሕብረተሰብ ድዩ ኩሉ ተፃብኦታት ኣብ ዝነበረና ግዜ ኢድና ኣይንህብን ኢና ነርና። ፈፂምካ ኢድካ ምሃብ ዝበሃል ኣይነበረን። እዚ ድማ ኣብዚ ግዜ እዚ ክንሪኦ ከለና ዋላ እኳ ኣዝዩ ዘኹርዕ ኣይኹን እምበር ብዙሕ ህዝቢ ኤርትራ ኣብ ዝተፈላለየ ፅላት ናይ ዓለም ኣብቲ ዝጠር እቲ ብዙሓት ሰባት forget about Eritrea ክንደይ ካብ ኣፍሪካ ሃገራቶም ሰላም ከለዉ ናብዚ ንሕና በፂሕናዮ ዘለና ካባና ዘይስነፍ ሪስክ ይወስዱ። Of course ግን ንሕና ግዴታ ስለ ዘለና እምበሺ ንሕና ኣብዚ ናይ ዩናይትድ ኔሽንስ መዓስከራት ኣብኡ በጥ ኢልና ክንነብር እዩ ዝግባኣና። ምክንያቱ ካብ ዘይነቅሕ ሕብረተሰብ ኢና መፂና፣ በቲ ኣቆፃፅራ ወይ በቲ ናይ ኣረኣእያ ናይ ዓለም። ንሕናሲ ብዙሕ ካብቲ ስልጣነ ናይ ዓለም ዝተቋደስና ኣይኮናን፣ ኣብ ሓደ ንእሽተይ ሃገር ዝመፃና ኢና። ግን ኖ፣ ኣብ ካምፕ ጠጠው ዝብል ኤርትራዊ የለን። Never, never። ዋላ ስርናይ ሃቦ ዋላ ኮቦርታ ሃቦ፣ never። ግድን እዩ ኣብቲ ዝተለሞ መንገዲ ብዓይኒ መርፍእ እውን ሓሊፉ ክበፅሕ። And this is something we have to be proud of። ምክንያቱ እቲ ናብዚ ከነብፅሕ ዝተጠቀምናሉ ሜላታት ናብቲ ዝደለናዮ ቦታ እውን ከብፅሓና ፀገም ኣይክህልዎን ኢለ እየ ዝኣምን። ቁፅሪ 3፣ we have a great reputation። Reputation እንታይ ማለት እዩ? ክብሪ ወይ ሓደ ሰባት በቲ ንስኻ ተርእዮ ነገር ዝህቡኻ ብራንድ ወይ ኣረኣእያ ንበሎ። እንታይ ማለት እዩ? We work harder and longer። ኣብ ዝኸድናዮ ዓዲ ኣብ ስራሕና ትጉሃትን ከይደኸምና ንነዊሕ ግዜ ዋላ ብውሑድ ደሞዝ እውን እንተኾነ ክንምክት ንኽእል ሰባት ምዃንና። ህያው ኣብነት ናይዚ ኣብ ሱዳን ንኺድ። ኣብ ሱዳን ምስ መፃና ነቶም ደቂ ዓዲ መብዛሕትኡ ግዜ ሽግር ናይ ስራሕ ንፈጥረሎም ዝነበርና ንሕና ኤርትራውያን ኢና። ምኽንያቱ ኣብቲ ስራሕ ኣፅራዪ ናይ መሬት ኮይኑ ኣትዩ ድሕሪ ዝተወሰነ ግዜ ብዙሕ ቦታታት ይሕዝ። ብኻልእ we were loyal and can be trusted። ካብቲ ካልእ ሕብረተሰባት ዝስደድ ዝነበረ ምሳና መብዛሕትኡ ግዜ ኤርትራውያን ኣብ ዝሰርሕሉ እሙናትን ፍቱዋትን፣ ኣብ ልዕሊኡ ድማ እቶም ወሃብቲ ስራሕ ዝያዳ ሓላፍነት ዘቐብልዎም ዝነበሩ ሰባት እዮም። እዚ ከዓ ብሃንደበት ዝመፀ ኣይኮነን። እዚ ሓደ ሰብ ትራስት ክገብረካ ለይትን መዓልትን ብዘርኣኻዮ ጠባይካን ኣገባብካን እቲ ናይ ስራሕ መንፈስካን ዝወሃበካ ክብሪ እዩ። ስለዚ እቲ ሕብረተሰብ ናትና ንስራሕ ጉልበቱ ዘይበቅቕ፣ ነቲ ዝተዋህቦ ዕዮ ብዲስፕሊን ብስነ ስርዓት ዝሰርሕ፣ ንዝተዋህቦ ሓላፍነት ድማ ክሰርቀሉን ክዘምተሉን ዘይፍትን ሓላፍነታዊ ሕብረተሰብ ምዃኑ ብግብሪ ርኢናዮ። ኣብ ካልእ ዓለም ዘለናዮ እውን፣ if we go to the US or Canada or Europe፣ ኣብ ብዙሕ ክፋላት this is what happens። ሓደ ኤርትራዊ ሓንቲ ትካል ተኣትዩ መብዛሕትኡ ግዜ ብዙሓት ኤርትራውያን ኣብቲ ትካል ክሰርሑ ይኽእሉ ወይ ይበቅዑ። እዚ ሰምታዩ ኤርትራውያን፣ I don't know ክብላ ኣይኮንኩን ክገልፆ እየ ፅንሕ ኢለ፣ ሞራሊ ኣዝዩ ፅቡቕ ዝኾነ ብስለት ዘለዎ ብሞራልን ብፈሪሃ እግዚኣብሄርን ዝዓበየ ሕብረተሰብ ስለ ዝኾነ ሰሪሕካ ምብላዕ ጭውነት ምዃኑ ዝኣምን ዘይልምን መብዛሕትኡ ግዜ ክልተ ኢዱ ክልተ እግሩን ኣሲርካ ጠጠው ክሳብ ዝተብሎ ክሰርሕን ፋሕተርተር ክብልን ክብል ዝፍትን ሕብረተሰብ እዩ ነይሩ። ስለዚ በዚ ክንኮርዕ እምበር ክንሓፍር ወይ ርእስና ከነድንን ኣይግባእን፣ ብዘየገድስ ኣብ ከመይ መድረኽ ኣለና፣ ብዘየገድስ። ምኽንያቱ እቲ እንኮ ናትና ኣሰት ወይ ናትና ብልጫ እዚ ናትና ክብርታት፣ እዚ ናትና ታሪኽ፣ እዚ ናትና ናይ ምፅዓር፣ ናይ ምቕያር፣ ናይ ምልዋጥ ዘለና ዓቕሚ ዝነበረናን ዘሎን ንሱ ስለ ዝኾነ ማለት እዩ። ስለዚ ኣብ ካልእ እውን እንተርኢና መብዛሕትኡ ግዜ ኤርትራዊ ዝወሓደ ገበን ዝፍፅም፣ ከምኡ እውን ብዙሕ ግዜ ኣብ ስርቅን ኣብ ካልእን ዘየድሊ ነገራትን ዝወሓደ ግዜ ዝረአ ክፋል ናይ ሕብረተሰብ ምዃኑ ኩልና ኣብ ዘለናዮ ክፋል ናይ ዓለም ንፈልጦ ኢና። ምናልባት ምስዚ ሕጂ ዘሎ ፖለቲካዊ ምምቕቓላት ኣብ ንሓድሕድና ብዙሕ ፅቡቕ ነገር ኣይህልወናን ይኸውን። ብሓፈሻ ክንሪኦ ከለና እቶም ሕማቕ ዝገብሩ ውሑዳት ኣብ ሚድያ ስለ ዝወፁ እዮም ነቲ ዝበዝሐ 95 ፐርሰንት ጥዑይ ሰብ በኪሎሞ። መብዛሕትኡ ግዜ ናይ ሎሚ ሚድያ ድማ ከነስተውዕል ኣለና። 10 ሰባት ፅቡቕ ክገብሩ ተውዒሎም ነቲ ሓደ ሰብ ሕማቕ ዝገበራ ብሙሉእ ኢንተርነት ንሳ እያ ትቆፃፀሮ። እዚኣ ከነስተውዕለላ ክንክእል ኣለና። ኩሉ ግዜ ሕማቕ ጥራይ ወዲ ሰብሲ ንሕማቕ ዜና ሼር ንክገብር ወይ ምስ ሰብ ሼር ንከመሓላልፎ 10 ግዜ ዝለዓለ ዕድል ኣለዎ ካብ ንፅቡቕ ዜና ከመሓላልፍ። ሓደ ኤርትራዊ ካብ ዚሮ መፅዩ ዝለዓለ ጥርዚ ክበፅሕ ከሎ ኣየገድሰና፣ ኒውስ ኣይኮነን ብዙሕ ግዜ። እዚ ከዓ we never know ስለምንታይ ከምኡ ይኸውን ኣይንፈልጥ ኢና። ንሕና ግን ከነስተውዕል ኣለና። በቲ ንገብሮ ዘለና ተግባራት ንክብርታትና ንሃስዮን ንመንነትና ንዳኽሞ ከይንህሉ ኩሉ ግዜ ንከምኡ ዝገብሩ ሰባት እውን ክንጥቀቐሎም ክንክእል ኣለና። ቁፅሪ 4፣ you are the toughest one። ንሕና እቶም ዝፀንከሩ፣ እቶም ዝሓየሉ፣ ሜንታሊ እቲ ዝኸፍአ ሽግር እውን ወላ ሓንቲ ክገብረና ዘይክእል፣ ንዕኡ መኪትና ክንሓልፍ ንኽእል ኣዚና ሓያላት ናይ መንፈስ ዘለና ሰባት ምዃንና ክንፈልጥ ኣለና። ሜንታል ታፍነስ ተባሂሉ ብዙሕ ግዜ ይዝረብ ኣብዚ ምዕቡል ዓለም። ንሕና ዝሓለፍናዮ ህይወት፣ ንሕና ዝሰገርናዮ መሰናኽል እሞ መወዳድርቲ እውን እኮ እዮም የብሎምን። ሓደ ሓደ ግዜ እቲ ዝኸፍአ ናይ ሆሊውድ ፊልም ንሪኦ እቲ ሽግራት ፕሮባብሊ ኖርማል እዩ ነይሩ ንዓና ኣብ ዝተፈላለየ መድረኽ። ክንደይ መስገደላት ሰጊሩ፣ ክንደይ እስር ቤታትን ክንደይ ሽግርን ኩሉ ነገር ክትሪኦ ከለኻ ነዚ ሓሊፍና ግን ዋላ ሓንቲ ዘይሓለፍና። ንኣብነት ኣነ ከም ገለ ኢለ እቲ ዝሓለፍክዎ መንገዲ ኩሉ እኳ ክነግሮም ኣይክእልን፣ ንእሽተይ ክዛረቦም ከለኹ ይግረሙ እዮም። ምኽንያቱ ንሳቶም ንእሽተይ ነገራት ኣተዓባብዮም ከም ዓብዪ መሰናኽል ከም ዝሓለፉ ገይሮም እዮም ዝቆፅርዎ። ንሕና ግን እንታይን እንታይን ሰጊርና ኣለና። እቲ ዝኸፍአ ጥልመት፣ እቲ ዝኸፍአ ስርቂ፣ ወፅዓ፣ ኩሉ እቲ ኣብ ልዕሌና ምህራም፣ ምጭፍጫፍ፣ ምግፋዕ እንታይ ዘይረኣና ንሕና? እዚ ኩሉ ግን ኩልና ኣብዚ መፂና ሕሙማት ክንከውን እዩ ዝግብኣና ነይሩ። ሓንቲ ክንገብር ዘይንኽእል፣ ከምኡ እንተንኸውን እውን ቅቡል እዩ ነይሩ። እቲ ንሕና ዝሓለፍናዮ ሽግራት፣ እቲ ንሕና ዝሓለፍናዮ ጭንቀት፣ በንፃሩ ግን ዝበዛሕና ሰባት መብዛሕትኡ ግዜ እቶም ኣብቲ ዘለናዮ ቦታ ብዓቕምና ከምቲ ንሕና ዝመፃናዮ ካብቲ ንሕና ዝመፃናዮን ኣገባብ ኣመፃፅኣናን ኩሉ ኣብ ግምት ኣእቲኻ ምስቲ ብሱል ዓይነት ኣተዓባብያ ዘይነበረና፣ ማለት ብትምህርትን ብቴክኒክን ዝተራቐቐ ትምህርቲ ዘይነበረና፣ ኣብዚ በፂሕናዮ ዘለና ምዕቡል ዓለም ክንዕወት ዘለና ዕድላት ፀቢብ እዩ ነይሩ። ንሕና ንዓና ግን ኣይዓግተናን እዩ። ኩሉ ግዜ ኣነ ኣብነት ዝጥቀመሉ ኣሎ። ኤርትራዊ ብኽንደይ ሽግር ንኣሜሪካ ይኣቱ። ፀሊም እዩ፣ እንግሊሽ ኣይዛረብን እዩ፣ ካልእ ሽግራት ኣለዎ፣ ኩሉ ነገር ኣለዎ፣ ወረቐቱ ብቐሊል ኣይኮነን። ክንደይ ኤርትራዊ ግን unemployed ዝኸውን? Very little, as far as I know። ኣዝዩ ውሑድ ሰብ እዩ unemployed ወይ ኣብ ስራሕ ዘየለ። ክንደይ ኣሜሪካውያን ፀለምቲ ከማና same ሕብሪ ዘለዎም፣ excellent English፣ ደቂ ዓዲ ሰብ ዘለዎም፣ connection ዘለዎም unemployed እዮም ወይ ኣብ ገበናት ይዋፈሩ። እዚ እንታይ ማለት እዩ? ንፀለምቲ ኣሜሪካውያን ክነቕ ኢለ ኣይኮንኩን። No። ኤርትራውያን ግን ክብሪ ይግብኦም። እቲ ናትና መንነት ከኹርዓና ይግባእ። እቲ ዘለና ናይ work ethics፣ ናይ ስራሕን ናይ ምብርካትን ዘለና mentality ኣዝዩ ዓቢ ነገር እዩ። ቀሊል ነገር ኣይኮነን። ኣይነዳኽሞ። ምኽንያቱ ኣብ ልዕሌና ዝተፈፀመ ዝፍፀም ዘሎ ገበናት፣ ካብ ዓድና ዝግበረና ዘሎ፣ ዓድና ንኸይነማዕብል፣ ዓድና ንሕናስ በዚ ዘለና ኣረኣእያ በቲ ኤርትራውያን ንገብሮ ኣብ ካልእ ብቐሊሉ ብቐሊሉ ፅቡቕ ምሕደራ፣ ፅቡቕ መንግስቲ እንተንረክብ፣ I think ኤርትራ ሲንጋፖር ንክትከውን ፀገም የብላን። ምኽንያቱ ህርኩት ሰብ ስለ ዘለዋ። ይመሃር ኣይመሃር ብዘየገድስ ክሰርሕ ዝኽእል፣ ሰሪሑ ክልወጥ ዝኽእል ሕብረተሰብ ስለ ዘለዋ። ካልኣይ፣ መብዛሕትኡ ግዜ ኣብ ዝኾነ ይኹን ሽግር ክንኣቱ ከለና ኩሉ ግዜ ንዓና ከውፅኣና ዝኽእል መንገዲ ንሓስብ ነይርና። We always find a way። እስሪ ቤት ድዩ፣ መዓስከር ድዩ፣ መዝረዓ ድዩ፣ ሰሃራ ድዩ፣ ባሕሪ ድዩ፣ ካምፕ ድዩ፣ we found a way። መንገድስ ንደሊ ነይርና፣ ንረክብ ነይርና። ስለዚ ኩሉ ግዜ ኸ ሓደ ሓደ ግዜ ዘውፅኣካ ዘዋፅኣካ ክትሃድመሉ ትኽእል መንገዲ እኮ ትፈልጦ ኢኻ፣ ግን ትብዓት የድልዮ። Yes፣ ኤርትራውያን ከዓ ተባዓት እዮም፣ ልዕሊ ማንም ተባዓት። ክንደይ ከማና እኮ እቲ ሽግራት የጋጥሞም ነይሩ። ኣፍሪቃውያን ኩሎም ሽግር ኣለዎም፣ ብዝተፈላለየ መንገዲ ይስደዱ እዮም። መብዛሕትኦም ግን ንእሽተይ ነገር ምስ ረኸቡ ኣብኡ ደቂሶም ይነብሩ። ንሕና ግን ከምኡ ኣይነበርናን። ንቕድሚት ንግስግስ ነይርና፣ ዕላማታትና ብንፁር ነስተኻኽል ነይርና። እዚ ቀደም ዘብፅሓና ዓይነት ሜንታሊቲ ፕሊዝ ቀሊል ኣይኮነን፣ ንጠቀመሉ። ኣዝዩ ክብሪ ከውህበና ዝኽእል። ምኽንያቱ ንእሽተይ ነገር ካብኡ እንድሕር ክንደግም ፈቲና ኣብቲ ዝለዓለ ምዕባለ ክንበፅሕ ከም ንኽእል ርግፀኛ እየ። ቁፅሪ 5፣ እዚኣ ምናልባት ክትገርመኩም ትኽእል እያ። We have the richest country። ኣዝያ ሃብታም፣ ኣዝያ ተደላይት፣ ኣዝያ ተባሃጊት ሃገር ድማ ኣላትና። ሓደ ሓደ ግዜ ኤርትራ ሬፊጂ ብላ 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 ብላ። ብዙሕ ግዜ ብዛዕባ ኤርትራ ክዝረብ ከሎ ኤርትራስ ደልሃመት ኮይና ትስምዓና። ኣብዚ ግዜ እዚ እቲ ዘሎ ስርዓት ዝተፈላለየ ነገር ደልሃመት ቀይርዋ ኣሎ እቲ ዓዲ። And I am pretty sure እቲ ዕላማ ውራይ ኢልካ ናይ ኤርትራዊ መንነት ንምጥፋእ ንምህሳስ ዝተገበረ ስትራተጂ ነይሩ። ምናልባት ሰሪሑ ክኸውን ይኽእል እዩ፣ ግን ክንህመል የብልና። ኤርትራ ፍሉይ ሃብቲ ኣይኮነን ኣብዚ ኣብፂሕዋ። ህዝባ፣ እቲ ናታ ትብዓት ናይ ህዝባ፣ ህዝባ ኢዱ ዘይህብ ምዃኑ እዩ ኣብዚ ኣብፂሕዋ። ስለዚ ካብቲ ዘለናዮ ሽግር እውን ንሱ ከውፅኣና እዩ። ስለዚ እንታይ እዩ? እታ ዝሃብተመት፣ እታ ዝበለፀት ሃገር ኣላትና። ብዘይ ገለ ፀገም ኣይኮነን ኩሉ ክወስዳ ዝደሊ እቲ ዓዲ። Of course፣ እዚ ብሉፅ ዓዲ ኣለና። ዘይተዳህሰሰ ሃብቲ መዓት ኣለዎ። እቲ ዝበለፀ ሃብቲ ግን again ደጋጊመ ሰብ እዩ። ጥዑይ ሰብ ስለ ዘለዋ፣ ክሰርሕ ዝኽእል ሰብ ስለ ዘለዋ፣ እሱ እዩ እቲ ሃብታ፣ እሱ እዩ እቲ ፀጋኣ ድማ። Of course፣ ኣዝዩ ብሉፅ ባሕሪ፣ ዘይተኣደነ ሃብቲ ዘለዎ፣ ካብ ባሕርና ጥራይ ክንነብር ንኽእል ሰባት፣ በቲ ፀጋ ናይ ባሕርና ጥራይ ክንነብር ንኽእል ሰባት ኢና ኤርትራ። ካልእ ከይገበርና ማለት እዩ። ግደፎ እቲ ኣብ ምድሪ ዘለና ፀጋታት። ከምኡ ድማ ኣዝዩ ብሉፅ ዝኾነ፣ እንተደሊኻ ከበሳ፣ እንተደሊኻ ቆላ፣ እንተደሊኻ ውዑይ፣ እንተደሊኻ ዝሑል፣ ኩሉ ዘማልአ፣ መብዛሕትኡ ግዜ ሓዲኡ እዩ ዝህልወካ። ኩሉ ዘማልአ፣ ኣብታ ንእሽተይ ዓድና ኩሉ ዘማልአ ዓይነት ዌዘርን ኣቀማምጣ መሬትን ድማ ኣለና። ንቐፅል። እታ ናይ መወዳእታ ነጥቢ እዚኣ ድማ፣ ነዚኣ ከይበልኩ ፈሊጠ መወዳእታ ገይረ፣ እታ ዝበለፀት ስለ ዝኾነ። እቲ ኣዝዩ ካብ ኩሉ ኣነስ በዚ ዘለኒ ኣብዚ ዘለኹ ደረጃ ዕድመን ደረጃ በፂሐ ዘለኹን ኣብ ብዙሕ ቦታታት ኣብ ኩሉ ዓለም እኳ እንተዘይኮነ ብዙሕ ኩርናዓት ናይ ዓለም ክርኢ በቂዐ ኣለኹ። ኣፍሪቃ ርኢ ኣለኹ፣ ኤውሮጳ ብዙሕ ርኢ ኣለኹ፣ ኣሜሪካ እውን በፂሐ ኣለኹ። ካብዚ ኩሉ ዝረኣኽዎ ህዝቢ ብዘይ ቃል ዓለም እቲ ቀንዲ ንኣምላኽ ብግብሪ ዝፈርህ እንተሎ ህዝቢ ኤርትራ እዩ። ኩሉ ሰብ ኣምላኽ ዝፈርህ ሰብ ኣለዎ። ከማና ግን ኣምላኽ ናይ ኣምላኽ እቲ ሞራል ናይ ሃይማኖት ኣብ ደሙ ኣትዩ የማንን ጸጋምን ንኸይብል ዝሕዞ ህዝቢ እንተሎ ኮይኑ ህዝቢ ኤርትራ እዩ። ሓደ ሓደ ግዜ ይሰምዕ ሓጢኣትና በዚሑ፣ ብጣዕሚ እዩ ዘሕዝነኒ። ኤክስኪውዝ እዚ ብኤርትራ ኣዝዩ ዘነውር ነገር የብሉን። ካብ ካልእ ህዝቢ ሰሪቑ ንሓዉ ቀቲሉ ዝበልዕ ሰብ ኣይኮነን። ሓደ ክልተ ክገብርዎ ይኽእሉ እዮም። ብሓደ ክልተ ጌርካ ግን ህዝቢ ምሉእ ሽም ናይ ህዝቢ ምብልሻው ግን ጌጋ እዩ፣ ቅኑዕ ኣይኮነን። ስለዚ ኣዝዩ ሰላማዊ ህዝቢ፣ ልዕሊ ማንም ሰላም ዝደሊ ህዝቢ፣ ከምኡ ድማ ኣዝዩ ንኣምላኽ ዝፈርህ ፍሪሃ እግዚኣብሄር ዘለዎ ህዝቢ፣ ከምኡ ድማ ኣስላሙን ክርስትያኑን ተፋቒሩ ብሓደ ክነብር ዝኽእል ህዝቢ ኣብ ኤርትራ እዩ ዘሎ። ምናልባት ሓደ ሓደ ኣብ ደገ ወፂና ብኣዝዮም ሓንጎሎም ዝተበከሉ ኣብ ከባቢና ዝነበሩ ሰባት ዝተፀለና ሰባት ኣለና። ብርግፅ ኣባሓጎታትናን ኣቦታትናን ከምኡ ይነበሩን። ታሪኽካ ምፍላጥ ኣገዳሲ እዩ። መንነትካ ምስትውዓል ኣገዳሲ እዩ። ኩሉ እቲ ካልእ ዝሰማዕካዮ ንሳቶም ምናልባት ነቲ ናትካ ፅቡቕ ነገር ንከህስሱ ዝገበርዎ ክኾኑ እዮም ኢልካ ክትሓስብን ክትግምትን ናይ ግድን እዩ። ስለዚ ኤርትራና ኣዝዩ ዘኹርዕ ኣዝዩ ዘሐብን መንነት እዩ ዘለና። ክንሓፍረሉ ኣይግባእን፣ ክንኮርዓሉ እዩ ዝግባኣና። ብዘየገድስ ኣብ ምንታይ መድረኽ ኣለና ክንመልሶ ክንፅዕር ኣለና እምበር ብኡ ሓፊርና ካብኡ ክንክወል ኣይግባእን። እዚ እቲ ሓቂ እዩ፣ ኩልና ድማ ንፈልጦ ኢና። ምናልባት እቲ ኩነታት ከም ሓቂ ከም ዘይከውን ይገብሮ ኣሎ፣ ግን of course this is true፣ እዚ ታሪኽና እዩ። ስለዚ ብሕፅር ዝበለ ክነግረኩም መንነትና ኣዝዩ ጭዋ ዝኾነ መንነት፣ ኣዝዩ ክቡር መንነት ከም ዘለና፣ ኣዝዩ ዓዋቲ፣ ብዙሕ ግዜ ኣንፃር ዝሓየሉ ክሰዓሩ ዘይክእሉ ዝግብኦም ዝነበሩ ነገራት ስለ ዝሰዓርና ክንኮርዓሉ ዝግብኣና መንነት ኣለና። ካልኣይ ኣብ ዝኸድናዮ ዋላ እቲ ዝኸፈ ቦታ ኣብቲ ዝኸፈ መድረኽ እውን ፍሌክስብል ምስቲ ግዜ ተዓፃፂፍና ክንነብርን ክንዕንብብን ንኽእል ሕብረተሰብ ምንባርና። ሳልሳይ ክቡር ዝኾነ ሽም ከም ዘለና፣ ንሱ ድማ ኣብ ስራሕና ትጉሃት ብምዃንና፣ ነቲ ዝተዋሃበና እምነት ብግብሪ ነርኢ ሰባት ምዃንና፣ ከምኡ ድማ ሕጊ ኣኽበርቲ ብሕጊ ንኸይድ ሰባት ምዃንና። ካልኣይ ዝመፀ እንተመፀ እውን ሓንጎልና ንኹሉ ክፃወርን ምፅዋር ጥራይ ዘይኮነስ ሰርቫይቭ ጥራይ ዘይኮነስ ትራይቭ፣ ተፃዊርና ጥራይ ዘይኮነስ ክንዕንብብ ንኽእል ክንምዕብል ንኽእል ሕብረተሰብ ብዘየገድስ ኣብ ዘለናዮ ኣብ ዝወረደና መሰናኽል እውን መፍትሒ ንደልን ስጉምቲ ንወስድን ሕብረተሰብ ምዃንና ክንፈልጥ ይግብኣና። ሓምሻይ ድማ ኣዝዩ ሃብታምን ምሉእ ዘይጉዱል ፀጋ ዘለዋ ሃገር ከም ዝውንን ድማ ክርድኣና ክኽእል ኣሎ። ምናልባት ሕጂ ስደተኛታት ኮይና ሓንቲ ዘይብላ ሃገር ዘለና ክመስለና ይኽእል እዩ፣ ግን ሃገርና ተባሃጊት እያ። ዋላ ኣብቲ ዝኸፈት መድረኽ ከላ እውን ዝደልይዋ ኣዝዮም ብዙሓት እዮም። ዘይደልያ እኳ ኮተ የለን። ካልእ ድማ ኣዚና ኣምላኽ ንፈርህን ብሕጊ ናይ ኣምላኽ ንኸይድን ሕጊ ኣምላኽ ነኽብርን ሰባት ስለ ዝኾንና ድማ ክንኮርዕ ይግባእ። ስለዚ ናይ ሎሚ ትምህርቲ ኣብ መወዳእታ በፂሓ ኣላ። ዝያዳ ናይ ሎሚ ንኤርትራዊ መንነት ዕሽሽ ኢልና ሸለል ኢልና ጎሲና ንኸዶ ከይንህሉ ዘለና ታሪኽ፣ ዝነበረና ታሪኽ፣ ዘሎ ታሪኽ፣ ሕጂ እውን ካብቲ ዝሓለፈ ዘይስንፍ ታሪኽ ክንሰርሕ መድረኽ ይፅበየና ኣሎ። ኣብ ኩሉ ዘለናዮ ድማ ሓፍ ኢልና ሓድነትና ፍቕርና ኣጣሚርና እንድሕር ከይድና ዘይንሰግሮ መስገደል ኣይክህሉን ኢለ እየ ዝኣምን። ስለዚ ነቲ ዝነበረና ክብርታትን ነቲ ዘለና መንነትን ንዓቅቦን ንሓብሕቦን ንኹርዓሉ ድሕሪ ምባል እቶም ንመጀመርያ ትሪኡኒ ዘለኹም ሽመይ ጆርጆ ይበሃል። ኣብ ጂድራር ዝተፈላለየ ክጠቕመና ዝኽእል ዝበልክዎ ቪድዮታት ኣለኒ። ኣይ ሆፕ ንኩልኹም ይጠቕመኩም ክህሉ። እቶም ትጥቀሙ ዘለኹም ብኮሜንትኹም ትሕግዘና ኣለኹም ትብሉ ንኩሉ ግዜ ክብረት ይሃበለይ፣ የቐንየለይ። ክሳብ ኣብ ካልእ ስራሕ ንራኸብ ድማ ደሓን ኩኑ።